زخبر سلامتنا يبتحهم تخططلتنا ميديا نسعت سنة دانا يوم زيناتات نباهم كنبل مسانا نكتسان حند عدمنا لايك شير سابسكرايب بمقارد ما بيت سمنا تكون نعدم تحاني أنا عينا زلنا لعلوهي مرحنت بدكتور دورة ينقور ميكال زمرح قجل حوات كابيت زحفت حوات تاوعتي كيناتي قرب قالو تبايل دما تقاوموتاتي سمعي مزلو بايتو جيتاتشو رداز مرح قجل سراويت تقراي مس سراويت مكل غالي تيبا يتحاوس سبل زلو أنصار إيرتران موجا يقبل تلعلوهاي مرحنة بيت صحفة حوحات مرسي ولا بدورتين قارو ميكائيل زمرح قجل لحوحات أول زخونة لعلوهاي أمرار حبيت صحفة حوحات أيتا أبادي قورة سلاسي الزراراوي قال محتات هيبو كوينات أي ترفني قبل تزاريبو نتون بايتا جيتاتشو ردا زمرحو قجل لحوحاتن قزياو من محدارن ببيراو كحدت زخاصصا أيتا أبادي قورة سلاسي سمعنا بريتوريا بملونات كين فتسم تحاني أنا إنا نركب أبوشتاوي حتوحتوح صميدو منا يبل أبقلتو بوغانو بيت صحفت حواحات زلو قجلو كينات يقوس كم زلو زو أروادلم كستاتات مسارت بمقار استحاتتا أيتا أبادي نحنا سمعنا بريتوريا فتسم إنا نبل زلنا حواحات تلا أيتلا طلبات حزب تግራይ ተዘይተመሊሰም ኩናት ኣይተርፍን ኢሉ ኩናት ጽውዕ ዘሎ ሕወሓት ዘይኮነስ እቶም ምስሌኒ ብልጽግና ኢሉ ዝኸሰም ዘሎ ብኣይተ ጌታቸው ረዳ ዝምራሕ ጉጅለ ሕወሓትን ጀነራል ጻድቃን ዘለዎ ግዜያዊ ምምሕዳር ክብል ከሲሱ ኣሎ እዚ ምስሌኒ እዚ ንህዝቢ ትግራይ ንመሬት ትግራይ ንመእሰይ ትግራይ ዓውደ ውግእ ክገብሩ የደልዩ ኢለከ እንታይ ድዩ ሉፍቲ ናይ ኣዲስ ኣበባ ሰራዊት ትግራይ ሰናይ ሰራዊት ኢትዮጵያ ተሓወሲ ኢሉ ተረዳህን ኤርትራ ዝብል መዝሙር ይዝምር ኣሎ ምስ ዘይፍለጥ ሓይሊ ኮይኖም ኣብዛና ሒዙ መግለፂቶም ምስ ሓይሊ ፅንተት ኮይኖም ኩናት ከፍቱ ገለ መለዝ ምስ ሻዕብያ ማለትም ብክሊር ለማለት ኣጀንዳ ይውልን ፒኤልኤፍ ከም ዘላ ኣጀንዳ ኣይታ ኣባዲ ተወሳኺ እቶም ምስሌኒ ብልጽግና ኢሉ ዝኸሰም ዘሎ ኣይቶ ጌታቸው ረዳ ዝመርሖ ጉጅለ ሕወሓትን ግዜያዊ ምምሕዳርን ሰራዊት ትግራይ ምስ ሰራዊት ኢትዮጵያ ክሕወስ ከም ዝሓተት ይገልጽ እዚ ዝገብርዎ ዘለዉ ቀንዲ ምኽንያት ድማ ቲዲኤፍ ምስ ሰራዊት ኢትዮጵያ ኮይኑ ኣንጻር ኤርትራ ንምውጋእ እዩ እዚ ድማ እቲ ሕወሓት መስዋዕቲ ዝኸፈለሉ ሃገራዊ ናጽነት ኤርትራ ዝጻረር ብምዃኑ ተቐባልነት የብሉን ክብል ተዛሪቡ ኣሎ ኣጀንዳ ግን እንታይ እዩ ህዝቢ ትግራይ መሬት ትግራይ መንእሰይ ትግራይ ኣብ ዘይጣጥኦ እትዮም ንመሬት ትግራይ ዓውደ ውግእ ክገብርዎ ንመንእሰይ ትግራይ ኣብ ዘይምልከቶ ዓውደ ውግእ እትዮም ክጥጥቕዎ ዝደልዩ ዘለዉ ንሳቶም እዮም ብግልፂ ማለት እዩ ቲፒኤልኤፍን ህዝቢ ትግራይ ንነፃነት ህዝቢ ኤርትራ ዋጋ ዝኸፈለ ህዝብን ውድብን እዩ ትማለ የናስሐና ጽባሕ የጉሄና እዚ ጉዳይ እዚ መትከልና ህዝቢ ትግራይ ህዝቢ ኤርትራ ንነፃነቱ እዩ ተቃሊሱ ምሳና ኮይኑ ተቃሊሱ ሎሚ ንህዝቢ ኤርትራ ናመርሑ ዝጨፍጨፉና ንህዝቢ ትግራይ ታሪኻዊ በደል ዝወደልዎ ሓይልታት ትንጣነሉ ኮይኑ እውን ህዝቢ ትግራይ ነቲ ትማሊ ዝኸፈሎ ዋጋ ነቲ ናይ ትማሊ መትከሉ ዓፂፉ ቆለ ናይ ውልቀ ሰባት ከማሊ ኢሉ ሎሚ አንጻር ሃገራዊ ነፃነት ህዝቢ ኤርትራ ዝሰለፈሉ ምን ምክንያት የለ ህዝቢ ትግራይ ከምኡ ይገብር ቲፒኤልኤፍ ነዚ ኣይትመርሕን ኣብዚ ኣይትሳተፍን ብግልፂ ማለት እዩ መሬት ትግራይ ዓውደ ውግእ ኣይትገብርን ዓሰብ ክነምፅእ ዶ ቀይሕ ሓር ክነምፅእ ዶ ባፅዕ ክንውስኽ ዶ ሃገራዊ ነፃነት ናይ ህዝቢ ኤርትራ ክጥቕልል እየ ምዝብል ቆለ ህዝቢ ትግራይ ኣይኣትውን ሕወሓት ኣብቲ ናይ ትማሊ መትከላ ኣይትደራደር ነው እዚ ጉዳይ እዚ ማለት ስለዚ ተሓቂ ግልባጥ እዩ ማለት ኩናት ዝብልዎ ዘሎ ኩናት ዝኸስዎ ዘሎ ንሕወሓት እቲ ሓቂ ህዝቢ ትግራይ መንእሰይ ትግራይ ክርድኦ ክእል ነይዎ ማለት ኣብዚ ጉዳይ እዚ ንማን ወኪል ይዛረብ ዘለኹ ንባዕለይ ወኪል ይዛረብ ዘለኹ ባዕለይ ሓላፍነት ዝወስደሉ እዚ ጉዳይ እዚ ለካ መሬት ትግራይ ዓውደ ውግእ ክገብር ዝደሊ ዘሎ ሓይሊ ካሊእ እዩ መንእሰይ ትግራይን ሰራዊት ትግራይን ናብ ሰራዊት ኢትዮጵያ ይተሓወስ ክብል እንከሎ እቲ ትልሚ ካል ፀባ ፃዕዳ ዓይነት ዘረባ ክዛረብ ይደልን ማለት እዩ ሩዱ እዩ ኣብዚ ከም ዘሎ ኩነታት እትዩ ንትግራይ ንህዝቢ ትግራይ ናብ ኩናት ክእቱ ዝደሊ ዘሎ ማቃ ትምስለኒ
تبيلي في قنتها يقول له ما تكل حزون قلسيو سلام سكولهم قراتنا يقول له سأجمع بسلام يفتح يقول له ترجعنا وعلى بريتوريا يفتح أمتحيا تحطه وصو كم مريتنا يقول له كان منهم أجندة يقولوا مستحضر خوين نتحدى يوقع مستحضر خوين نتحدى يوقع أو كل أي سلفن قدموا نتخانة تناريشن كو يروالو نت ناي مخته ناريشن ناول دلينا ناو كينات كم زاتنا نحنا ناي كينات وقابها لينا كينات كم زفطرنا يكوهم كو يغورلو زيكو حي طلمت እቲ ኣይተ ኣባዲ ገብረስላሴ ዝርከብሉ ጉጅለ ሕወሓት ኣብዚ ሓለፈ ሰሙን ኣብ ዘርግሖ መግለጺ ንሰራዊት ትግራይ ብዝተፈላለየ ገበናት ሽማሽምን ብምጽላም ህልውናን ድሕነትን ህዝቢ ትግራይ ኣብ ዘየረጋገጸሉ ኩነታት እንዳሃለወ ብሽም ዲዲኣር ብቕልጡፍ ዕጥቂ ክፈትሑን ክብተንን ብምግባር ሰላምን ጸጥታን ትግራይ ልዕሊ ፖሊስ ምልሻን ኣይኮነን ኢሉ ክብል ነቲ ብኣይተ ጌታቸው ረዳ ዝምራሕ ጉጅለ ሕወሓትን ግዜያዊ ምምሕዳርን ከሲሱ እዩ። ኣብ ሰራዊት ትግራይ ዝፍጸም ዲዲኣር ምስ ስራሕቲ ሪፎርም ዘፈር ጸጥታን ድሕነትን ብምውዳድ ክረአ ብምግባር ሰራዊት ትግራይ ናብ ሰራዊት ኢትዮጵያ ዝሕወሰሉ ከይዲ ንክመዓራረ ሓሳብ ኣቕሪቦም ክብል መግለፂ ጉጅለ ደብረጽዮን ሓቢሩ እዩ። ኣብ ዝሓለፈ ሰሙን እቲ ብጉሕለትን ብሄራዊ ክሕደትን ካብ ሕወሓት ዝተገለለ ጉጅለ ብድሕረይ ደንዴር ኣይትብቆላ ብዝብል ዝሓዞ መንገዲ ጥፍኣት ኣጠናኺሩ ይቕጽል ከም ዘሎ ዝገምገመ ማእከላይ ኮሚቴ ሕወሓት ኣብ ሓፂር ግዜ መልክዕ ንምትሓዝ ዘኽእሎ መደባት ሓንፂፁ ወሲኑን ናብ ቃልሲ ኣትዩ ከም ዘሎ እዩ ገሊጹ። እቲ ዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ሕወሓት ብኣይተ ጌታቸው ረዳ ዝምራሕ ጉጅለ ሕወሓት ኣብ ዘርግሖ መግለፂ ድማ ጉጅለ ደብረጽዮን ምስ ሓይልታት ጽንተት ኮይኑ ኩናት ክውላዕ ይዳሎ ኣሎ ክብል ግብረ መልሲ ሂቡ ኣሎ። ነዚ ደው ንምባል ኩሉ ዓይነት ስጉምቲ ንምውሳድ ድሉ ምዃኑ እዩ ገሊጹ ድማ ድሕሪ ስምምዕነት ሰላም ፕሪቶርያ 900 ሰብ ሞያ ጥዕና ትግራይ ካብ ስራሕ ከም ዝለቐቑ ማሕበረሰብ ሞያ ጥዕና ትግራይ ኣፍሊጡ። ሰብ ሞያ ጥዕና ትግራይ ኣብ እዋን መኸተ ጀሚሩ ጸገማት ተጻዊሩ ብዘይ ክፍሊት መስዋዕትነት ከፊሉ ንሕብረተሰቦም ግልጋሎት ሕክምና ኣብ ምሃብ ጽቡቕ ስራሕቲ ክሰርሑ ከም ጸንሑ ኣቦ ወንበር ማሕበረሰብ ሞያ ጥዕና ትግራይ ዶክተር ፍስሓ ሸብር ገሊጾም። ድሕሪ ስምምዕነት ሰላም ፕሪቶርያ ክሳብ ጥሪ 2016 ዓ.ም ውዙፍ መሃይኦም ብዘይ ምኽፋሎምን ካልኦት ጸገማትን 900 ሰብ ሞያ ጥዕና ካብ ስራሕ ለቒቖም ኢሎም ዶክተር ፍስሓ እቲ ፍልሰት ሰራሕተኛታት ሕዚ እውን ተጠናኺሩ ከም ዝቐጸለ ተዛሪቦም። ብምዃኑ ድማ መንግስቲ ነቲ መስዋዕቲ ዝኸፈለ ሰራሕተኛ ኣፍልጦ ክወሃቦ ውዙፍ መሃይኡ ክኽፈልን ቦታ መንበሪ ገዛ ክወሃቦን ካልኦት ሕቶታት ጥቕማ ጥቕሚ ክምለሰሉን ይግባእ ኢሎም ኣመራርሓ ማሕበረሰብ ሞያ ጥዕና ትግራይ ኣይተ ስልጣኑ ኣይናለምን ሲስተር ካሕሳ ኣይናለምን ብወገኖም ብማሕበረ ቁጠባ ሃሰያ ዝተጠቕዐ በዓል ሞያ ንሕብረተሰብ ኣብ ዝህቦ ግልጋሎት ዘስዕቦ ጽልዋ ተረዲኡ መንግስቲ ሕቶን መሰሉን ክምልሰሉ ይግባእ ኢሎም ጸገም ደቂ ኣንስትዮ ይፍትሐዋ ኢልካ ዝግደፍ ብዘይምዃኑ ኩሉ ኣብ ሓደ ሰሚሩ ክረባረብ ከም ዝግባእ ምክትል ፕሬዝደንት ጀነራል ጻድቃን ገብረትንሳኤ ገሊጾም። ምክትል ፕሬዝደንት ጀነራል ጻድቃን ገብረትንሳኤ ሎሚ ኣብ ዞባ ደቡብ ምብራቕ ከተማ ዓዲ ጉደም ኣብ ዝተሳለጠ ዋዕላ ኣብ ዘስምዕዎ ዘረባ ጸገም ደቂ ኣንስትዮ ይፍትሐዋ ኢልካ ዝግደፍ ዘይምዃኑ ኩሉ ኣብ ሓደ ሰሚሩ ክረባረብ ከም ዝግባእ ገሊጾም። ደቂ ኣንስትዮ ትግራይ ኣብ መዋእልን ንትግራይ ኣብ ዝግበሩ ስራሕቲ ልምዓት ናይ ዓርሰን ኣሰር እናንበራ ዕዙዝ ኣበርክቶ እናፈጸማ ከም ዝመጻ ብምሕባር ሕዚ ኣብ ልዕሊ ደቂ ኣንስትዮ ዝረአ ዘሎ ጸገማት በቢብርኩ ንምፍታሕ ይስራሕ ከም ዘሎ እውን ሓቢሮም። ዋና ኣመሓዳሪ ዞባ ደቡብ ምብራቕ ትግራይ ኣይተ ጸጋይ ገብረ ተኽለ ብወገኖም ደቂ ኣንስትዮ ትግራይ ደለይቲ ሰላም ድሕነትን ውሕሰትን ብምዃነን ኣብ ዝኾነ ይኹን እዋን ብዘተን ምርዳእን ክፍትሑ ደቂ ኣንስትዮ ትግራይ እናተሳተፋሉን ግደን እውን እናበርከታ ክኸውን ይግባእ ኢሎም ኣብ ልዕሊ ኤርትራ ስጉምቲ ክውሰድ ተጸዊዑ። ኤርትራ ስምምዕነት ኣልጀርስ ብምጥሓስ ኣብ ልዕሊኣ ጥንኩር ስጉምቲ ክውሰድ ከም ዘለውን ሓደ ኢትዮጵያዊ ኮነሬል ጸዊዕ ኣሎ። ሓደ ካብ ነበር ኣመራርሓ ሰራዊት ምክልኻል ኢትዮጵያ ሰራዊት ሓርነት ኦሮሞን ኮነሬል ገመቹ ኣያና ናብ ሚድያ ቀሪቡ ኣዘራራቢ ቃለ መሕተት ሂቡ ኣሎ። እቲ ኮነሬል ኣብቲ ዝሃቦ ሰፊሕ ቃለ መሕተት ብዛዕባ ኤርትራ ንሉዓላውነት ኢትዮጵያ ምድፋራ ዝምልከት ዝበሎ ጥንክር ዝበለ ሪቶ ሂቡ ኣሎ። ኮነሬል ገመቹ
ኤርትራ ንስምምዕነት ኣልጀርስ ጥሒሳ ኣብ ውሽጢ 9 ግዛኣታት ኢትዮጵያ ትግራይ ከበድቲ ገበናት ምፍጻምን ሕዚ እውን ንዝተፈላለዩ ግዛኣታት ትግራይ ተቆጻጺራ ከም ዘላ ብምግላጽ ስጉምቲ ክውሰድ ኣለዎ ኢሉ ኣሎ። ካብ ኢረብ ክሳብ ዛላንበሳን ባድመን ዘለዉ ግዛኣታት ሰራዊት ኤርትራ ተቆጻጺሩ ከም ዘሎ ዝገለጸ ኮነሬል ገመቹ ኣያና እዚ ንኢትዮጵያ ድፍረት እዩ ክብል ገሊጽዎ ኣሎ። ናብ ኩናት ትግራይ ኣትያ ግፍዕታት ብምፍጻምን ግዛኣታት ብምውራርን ንኤርትራ ኣጥቢቑ ዝኸሰሰ እቲ ኮነሬል መንግስቲ ኢትዮጵያ ኣብ ልዕሊ ኤርትራ ስጉምቲ ክወስድ ኣለዎ ክብል ጸዊዑ ኣሎ። ይኹን እምበር ኮነሬል ገመቹ ኣያና ሕዚ እውን ሰራዊት ኤርትራ ንግዛኣታት ትግራይ ብሓይሊ ተቆጻጺሮም ምህላዎም ንስምምዕነት ኣልጀርስ ዝተሓሱ ምዃኖም እንተገለጸ ሰራዊት ኤርትራ ብዕድመን ሓገዝን መንግስቲ ኢትዮጵያ ኣትዩ ጆኖሳይድ ከም ዝፈጸመ ግን ኣይገለጸን። ኤርትራውያን ኣብ ኡጋንዳ ኣስታት $3 ቢልዮን ኣብ ቁጠባ ኡጋንዳ ኣበርኪቶም ተባሂሉ። ኣብ ኡጋንዳ ዝርከቡ ልዕሊ 300 ኤርትራውያን ኣብ ወፈይትን ካልኦት ዕድማትን ዝሳተፍሉ ዋዕላ ን21 ታህሳስ ክካየድ ተመዲቡ ከም ዘሎ ተሓቢሩ። እቲ ኣብ ፓላስ ፕሌይ ፓርክ ክካየድ ተመዲቡ ዘሎ ዋዕላ ብምትሕባር ማሕበርኮም ኤርትራን ነበርቲ ኡጋንዳን ቤት ጽሕፈት ፕሬዚደንት እታ ሃገርን ዝተዳለወ ምዃኑ መርበብ ዜና ናይል ፖስት ገሊጹ። ኣብቲ ንኻልኣይ እዋን ከም ዝካየድ ዝተገለጸ ዋዕላ ቀዳማይ ሚኒስተር ኡጋንዳ ዝርከቦ ዝተፈላለዩ ሰበስልጣን እታ ሃገር ኣምባሳደር ኤርትራ ኣብ ኡጋንዳን ካልኦት ዕድማትን ክሳተፍሉ ምዃኖም እቲ ምንጭ ኣፍሊጡ። እቲ ንብዝሓነትን ሓድነትን ዘጣመረ ቴማ ዘለዎ ዋዕላ ኣብ መንጎ ኤርትራውያንን ኡጋንዳውያንን ኣውፈርትን ነጋዶን ከምኡ ድማ ማሕበረሰብ ክልቲኦም ህዝብታት ዝምድና ንምሕያል ዝዓለመ እዩ ተባሂሉ ኣሎ። ኣብ ኤርትራ ናይ ወፍሪ ዕድላት ዝሰኣኑ ኣዝዮም ብዙሓት ኤርትራውያን ኣብ ኡጋንዳ፣ ሩዋንዳ፣ ደቡብ ሱዳንን አንጎላን ካልኦት ሃገራት ኣፍሪካ ሰፊሕ ናይ ንግዲ ወፍርን ንጥፈታትን ከም ዘካይዱ ይፍለጥ እዩ። ኤርትራውያን ኣውፈርትን ነጋዶን ከምኡ ድማ ብሓዋላ ዝለኣኽ ገንዘብን ካልኦትን ኣስታት $3 ቢልዮን ኣብ ቁጠባ ኡጋንዳ ከም ዘበርከቱ ናይል ፖስት ኣገንዚቡ። ጎኒ ጎኒ እቲ ዋዕላ ኣብ ምሕያል ሓድነት ባህሊ ስድራ ቤታት ምእላይ ባህላዊ ምግብታትን ሳዕስዒት መዘናግዒ መደባት ቆልዑ ንዘጠቓለለ ፌስቲቫል እውን ተሰሪዑ ከም ዘሎ ንሓንቲ ካብቲ መደብቲ እቲ መደብ ስራሕትታት ናይ ህፃናት መደብ ኣብ ዩቲዩብ በለስ ቡቡን ቅሳነት ቴድሮስን ብምጥቃስ እቲ ብመርበብ ዜና ኣቃሊሑ። ሓደ ካብ ኤርትራውያን ኣውፈርቲ ኣብ ኡጋንዳ ዝኾነ ኪዳነ ገብረ ህይወት ገብረ ስላሴ ብወገኑ እቲ ዝካየድ ዋዕላ ኣብ መንጎ መንግስትን ናይ ኤርትራውያን ማሕበር ኮምን ንዝጸንሐ ናይ ዘይምርዳእ ክፍተት ከጽብብ ዘለዎ ተስፋ ገሊጹ። ኣብ ኡጋንዳ ዓሰርተታት ኣሽሓት ኤርትራውያን ተሰዲዶም ዝነብሩሉ ኮይኖም መብዛሕትኦም ናብ ሳልሰይቲ ሃገር ንምስጋድ ዝጽበዩ እኳ እንተኾነ ኣዝዮም ብዙሓት ድማ ወፍርን ንግድን ብምክያድ ኣብቲ ሃገር ንዝነብሩን ንኡጋንዳ ከም ካልአይቲ ሃገሮም ዝርዩ እዮም። ሓደገኛ ስጉምቲ ክንወስድ ይቆስቁስና ኣለዉ ክብል ፕሬዚደንት ቭላድሚር ፑቲን ኣጠንቂቑ። ምዕራባውያን ሃገራት ትዕግስቲ ሩስያ ይፈታተኑ ናብ ቀይሕ መስመር ይደፍኡ ኣለዉ ኢሉ። ፑቲን ኣብ ዩክሬን ዝርከቡ ሓይልታት ሩስያ ክሳብ መወዳእታ ወርሒ እቲ ዝዛዘም ዘሎ 2024 ኣቆጻጽራ ኣውሮፓውያን 189 ቦታታት ከም ዝተቆጻጸረ ገሊጹ። ፕሬዚደንት ሩስያ ቭላድሚር ፑቲን ምዕራባውያን ሃገራት ንትዕግስቲ ሞስኮ ፈቲኖም ናብ ቀይሕ መስመር ይደፍእዎ ክብል ከሲሱ። ፑቲን ንመራሕቲ ምክልኻል ሩስያ ኣብ ዘስምዖ መደረ ሩስያ ንዝኾነ ሰብ ከም ዘይትፃወርን ስጉምቲ ክትወስድ ከም እትግደድን ተዛሪቦም። ፑቲን ወሲኹ ንሩስያ ንተግባራት ኣሜሪካ ኣብ ዩክሬንን ናይ ነዊሕን ማእኸላይን ርሕቐት ሚሳይል ንምውፋይ ዘለዋ መደብ ብቐረባ ትከታተል ከም ዘላ ሓቢሩ። ኣሜሪካ ናይ ነዊሕን ማእኸላይን ርሕቐት ሚሳይል ምውፋይ እንተዘየቋሪፃ ሩስያ ነቲ ኣብ ልዕሊ ናይ ገዛእ ርእሳ ሚሳይል ዘንበረቶ እገዳ ብወለንታ ኣልዒላ ተመሳሳሊ ሚሳይላት ከም እተዋፍር ምዃና ኣጠንቂቓ። ኒኩሌራዊ ኣጽዋር ሩስያ ወትሩ ምክልኻል ዝዓለመ ምዃኑ እውን ኣመላኺቱ። እዚ ፕሬዚደንት ኣብ ዩክሬን ዝርከቡ ሰራዊት ሩስያ ሓያሎ መርገጽታት ተቆጻጺሩ እናገስገሰ ይቐጽል ከም ዘሎ ገሊጾም። ኣብ መወዳእታ ዓመት 2024 ጥራሕ ኣብ ዩክሬን ዝርከቡ ሰራዊት ሩስያ 189 ቦታታት ከም ዝተቆጻጸረን ኣፍሊጡ ኣሎ። ክረምሊን ዕላማ ፑቲን ክሳብ ዘይተማልአ ኩናት ዩክሬን ከም ዘይውዳእ ኣፍሊጡ ኣሎ። ኩናት ሩስያን ዩክሬንን ካብ ዝጅመር እቲ ዝኸበደ ወርሒ ሕዳር እቲ ግጭት ናብ ዝለዓለ ጠርዚ በፂሑ ኣሎ። ፕሬዚደንት ኣሜሪካ ጆ ባይደን ንዩክሬን ኣብ ልዕሊ መሬት ሩስያ መጥቃዕቲ ንምፍጻም ንኣሜሪካ ነዊሕ ርሕቐት ሚሳይል ክትጥቀም ፍቓድ ድሕሪ ምሃብ እቲ ኩናት መሊሱ ተላዒሉ። ሞስኮ ኣብ ዩክሬን ኦርሽኒክ ዝተባህለ
ሓድሽ ማእኸላይ ርሕቐት ዘለዎ ባለስቲክ ሚሳይል ምስ ወቕዐት ንማሕበረሰብ ዓለም ኣሰንቢዳቶ። እዚ ድማ ተወሳኺ ስኽፍታታት ኣልዒሉ ስግኣት ሚሳይለ ሩስያን ዩክሬንን ቁርብ ኣዕብዩ። ይኹን እምበር ሩስያ ምስ ዩክሬን ኩናት ካብ ጅምር ኣትሒዙ ንመሬት ዩክሬን ተቖጻጺራ ቅልጡፍ ምዕባለታት ክተመዝግብ ምጽንሓ ኣብቲ ዓውዲ ዘለዉ ተንተንቲ ይገልጹ። ሰራዊት ሩስያ ኣብ ዝሓለፈ ሰሙን ጥራሕ 235 ተርቢዒት ኪሎ ሜትር መሬት ዩክሬን ከም ዝሓዘት ይንገር። እዚ ንሕታም 2024 ሓድሽ ክብረ ወሰን እዩ። ሩስያ ኣብ መወዳእታ ወርሒ ሕዳር ጥሪ 600 ተርቢዒት ኪሎ ሜትር መሬት ዩክሬን ከም ዝሓዘት ምስ ሰራዊት ዩክሬን ቅርበት ዘለዎም ትካላት ዲፕ ስቴት ዘውፅእዎ ሓበሬታ የመላኽት። ዝኸበርኩም ተኸታተልቲ ነዚ ሰዓት ዝሓዝናዮም ዜናታት እዚኦም ይመስሉ ነይሮም። ንምክትታልኩም ኣዝና ነመስግን። ዜናታትና በቢእዋኑ ንኽበጽሐኩም ሳብስክራይብ፣ ላይክ፣ ሼር ብምግባር ኣይትረስዑ። ሰናይ ጻንሒት።